you, Jesus. ከመይ ቀኒኹም? ኣብ ዝሓለፈ ረቡዕ ስጋዕ ሎሚ ረቡዕ ማለት እዩ። ሸውዓተ መዓልቲ፣ ሸሞንተ መዓልቲ። ግሩም ዶ ሓሊፉ? እዛ ሰሙን እዚኣ ከመይ ሓሊፋ? ካብታ ዝሓለፈት ሰሙን መቸም ካብ ቁሪ ሎሚ ደሓን ቀኒና ኣለና። እመልኣልና ዘብል እዩ። የቃንየና ስጋዕ ዲሰምበር ዝሓልፍ ደሓን ዝኾነ ዌዘር እዩ ዘለና እሞ፣ ከምኡ ኸዓ ይግበረልና እቲ ዝቕጽል ማለት እዩ። ብዝኾነ ኮይኑ ግና ኣምላኽ ንኹሉ ዝኸውን ጸጋ ኣለዎ። ዋላ እንተ በርትዐ፣ ዋላ እንተ ዝሓለ፣ እንተ ሃድአ፣ ናይ ኣምላኽ ጸጋ ግን ኣይውዳእን እዩ። ንኹሉ ዝኸውን ጸጋ እግዚኣብሔር ይህብ እዩ። ጸጋ ስለ ዝህብ ንኣምላኽ ስለ ጸግኡ ነመስግኖ። ኣሜን ዶ? ክብሪ ንኣምላኽ ይኹን። ኣብ ዝሓለፈ ትምህርትና ኣብ ግብረ ሃዋርያት ማለት እዩ፣ ሻብዓይ ምዕራፍ ኢና ዘለና። ሻብዓይ ምዕራፍ ጥቕሲ 44 ጀሚርና ኢና ሕጂ ስጋዕ 53 ዘሎ ክንሪኦ። እቲ መበገሲ ኮይኑ ሒዝናዮ ዘለና እቲ ርእስቲ እንታይ እዩ? ንእምነትካ ምክልኻል፣ defend your faith። ነቲ ዝኣመንካሉ እምነት ደው ኢልካ መጒትካ፣ ነቶም ዝቃወሙኻ ምላሽ ክትህብ ክትክእል ከም ዝግባእ ኢና ንዘራረብ ዘለና ማለት እዩ። እዚ ድማ መሰረት ጌርናዮ ዘለና እስጢፋኖስ እዩ። እስጢፋኖስ ምንም ዘይገበረ ብጸጋ ኣምላኽ ተመሊኡ፣ መንፈስ ኣምላኽ መሊእዎ፣ ጸጋ ኣምላኽ መሊእዎ፣ ሓይሊ ኣምላኽ መሊእዎ፣ ጥበብ ኣምላኽ መሊእዎ፣ ነቲ ቃል ኣምላኽ ብሓይሊ ክሰብኮ ምስ ጀመረ፣ ብኢዱ ኸኣ ትእምርትን ተኣምራትን ክኸውን ምስ ጀመረ፣ እቶም ሳንሂድረን ተባሂሉ ዝጽውዑ ሰዱቃውያን፣ ፈሪሳውያን፣ ካህናት፣ ጸሓፍቲ፣ ንሳቶም መጺኦም ከም ዝሓዝዎ እሞ ከም ዝኸሰስዎ፣ ሓሰውቲ መሰኻኽር ገይሮም ከም ዝኸሰስዎ፣ ነቲ ንሱ ሒዝዎ ዘሎ ኣገልግሎትን ነቲ ሒዝዎ ዘሎ ትምህርትን ዘቃልል ጌጋ ኢኻ ዘለኻ ዝብል ሕቶ እዩ ቀሪቡሉ። እቲ ሕቶ ኣብ ኣርባዕተ ነገራት ዘትኮረ ክሲ ከም ዝመጾ ኢና ርኢና ማለት እዩ። እቲ ዝኸሰስዎ ክሲ ሓደ፣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ከውስእ ከሎ ሰሚዕናዮ ኢና፣ ንኣምላኽ ተጻሪፍዎ እዩ፣ ንሙሴ ተጻሪፍዎ ኢሎም። እዚ ኣብ ሻዱሻይ ምዕራፍ ጥቕሲ 13ን 14፣ ጥቕሲ 11፣ ጥቕሲ 13ን 14ን ድማ ኢሎሞ ኣለዉ። ኣብ ጥቕሲ 11 ኣብ ሙሴን ኣብ ኣምላኽን ጸርፊ ውጽኡ ኢሎም። ኣብ ጥቕሲ 13ን 14ን ሻዱሻይ ምዕራፍ ከኣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ክዛረብ ከሎ ሰሚዕናዮ። ካብ ምዝራብ ኣይዓርፍን እዩ። ዝገብሮ ዘበለ ኩሉ ኣንጻር እቲ ንሕና ንኣምኖ፣ ኣንጻር ንሕና ሓቂ ኢልና እተቐበልናዮ እዩ ዝዛረብ፣ ሓቂ ኣይኮነን ዝዛረብ ዘሎ ኢሎም። ንሱ ዝዛረቦ ዝነበረ ብዛዕባ ጎይታናን መድሓኒናን የሱስ ክርስቶስ ምድሓን እዩ ከም ተዛረበ፣ ብፍላይ ኣብ ጥቕሲ 13ን 14ን ክኸስዎ ከለዉ፣ እዚ ሰብኣይ እዚ እስጢፋኖስ ማለት እዩ፣ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ሕጊ ኸኣ ክልውጦ፣ ነቲ ዝሃበና ስርዓት ክቕይሮ፣ ክገላብጦ፣ ብኻልእ ነገር፣ ብኻልእ መገዲ እዩ ዝመጽእ ዘሎ፣ መቕደስና ከፍርሰልና፣ ኣምላኽና ዘበለ ኩሉ ነገራትናሲ ከበላሹ እዩ መጺኡ ዘሎ ኢሎም እዮም ከሲሶሞ ማለት እዩ። ተራቢሉ ምዕራፍ 7 ብምሉኡ እቲ ዲፈንድ ዝገበሮ፣ እቲ ሆሞሎጊያ ዝበልናዮ መጎትኡ ኣቕሪቡ ኣብ ብርኪ ብዝረድዓሉ መገዲ ሓደ ብሓደ ብዛዕባ ኣምላኽ ዘለዎ ኣረኣእያ እንታይ ከም ዝኾነ፣ ንኣምላኽ ዘኽብሮ እምበር ንኣምላኽ ክጸርፎ ምንም ኣብቲ ውሽጡ ዘየለ ነገር ከም ዝኾነ፣ ነቲ ኣምላኽ እስራኤል ንሳቶም ኣምላኽና ዝብልዎ ከም ዘገልግሎ፣ ንዕኡ ከም ዘፍቅሮ፣ ከም ዝፈትዎ ብዛዕባ ኣምላኽ ተዛሪቡ። እንደገና ብዛዕባ ሕግን ስርዓትን እውን፣ እቲ ሕግን ስርዓትን እውን ብመላእኽቲ ናባታቶም ዝመጸ ካብ ኣምላኽ እተዋህበ ከም ዝኾነ፣ ቃል ህይወት ከም ዝኾነ፣ ህያው ቃል ከም ዝኾነ ኣርጊጹ ተዛሪቡ፣ ብዛዕባኡ ድማ ክረትዕሉ ከም ዘይክእሉ ነጊሩ ማለት እዩ። ብዛዕባ ሙሴ ኸኣ ክዛረብ ከሎ ኣጸቢቑ፣ ሙሴ ብኣምላኽ ተጸውዐ ከም ዝኾነ፣ ኣምላኽ እውን ከም ተራእዮ፣ እቲ ኣምላኽ ዝሰደዶ ደሊቨር ክገብር ዘድሕን መድሓኒ ዝሰደዶ ሙሴ ምዃኑ፣ ሙሴ ባዕሉ እውን ብድሕሪኡ ብዛዕባ የሱስ ክርስቶስ ከም ተዛረበ፣ ከምዚ ኸማይ ካብ ማእከልኩም ነቢ ኸተንስኣልኩም ኢሉ ከም ተዛረበ፣ ነቢ ከም ዝኾነ ንሙሴ ደሊቨር ክገብር ከድሕን ዝለኣኾ ኣምላኽ ከም ዝኾነ ንሙሴ ኣርጊጹ ነጊርዎም። ስለዚ ኣብ ልዕሊ ሙሴ ጸርፊ ክዛረብ፣ ኣብ ልዕሊ ኣምላኽ ጸርፊ ክዛረብ፣ ኣብ ልዕሊ ሕጊ ጸርፊ ክዛረብ፣ እስጢፋኖስ ናቱ ኢንተንሽን ከም ዘይኮነ፣ ናቱ ሓሳብ ከም ዘይኮነ፣ ነቲ እምነቱ፣ ነቲ ዝኸሰስዎ ክሲ ኩሉ ምላሽ እናሃበ፣ ንሱ ግና ቅኑዕ ከም ዝኾነ፣ እቲ ዝሰብኮ ዘሎ የሱስ ክርስቶስ ከኣ ምስቲ ንሳቶም ዝዛረብዎ ዘለዉ ሕግን ነቢያትን ቤት መቕደስን ስርዓትን ዝብልዎ ዘለዉ ንዕኡ ክፍጽም፣ ንዕኡ ፉልፊል ክገብር፣ ክምልእ ዝመጸ እቲ መሲሕ፣ እቲ ኣጸቢቖም ዝጽበይዎ ዝነበሩ መቐጸልታ ከም ዝኾነ ይክረትዖም ጀሚሩ። ሎም መዓልቲ እንሪኦ እቲ ዲፈንድ ዝገበሮ ራብዓይን ናይ መወዳእታን ብዛዕባ ቤት መቕደስ እዩ። ኣብ ልዕሊ ቤት መቕደስ ጸርፊ ተዛሪቡ ምስ በልዎ፣ ምላሽ እስጢፋኖስ ኣብ ጥቕሲ 44 ንሪኦ ማለት እዩ። ካብኡ ንታሕቲ ዘሎ ስጋዕ 53 ምላሽ ናይ እስጢፋኖስ ንርኢ። እንታይ ኢልዎም? እቲ ንሙሴ ዝነገሮ፣ ከምታ ዝረኣያ ምስሊ ገይሩ ክሰርሓ ዝኣዘዞ ድንኳን ምስክር ኣብ በረኻ ምስ ኣቦታትና ነበረት። እዛ ድንኳን ምስክር ኢልዋ ዘሎ ዓይነት እያ፣ እታ ታበርናክል፣ እታ ቤት መቕደስ ካብ ድንኳን ናብ መንደቕ ደሓር እያ ተቐይራ ማለት እዩ። ስለዚ እዛ ዝብሎም ኣሎ፣ እቲ ንሙሴ ዝነገሮ፣ ከምታ ዝረኣያ ምስሊ ገይሩ ክሰርሕ ዝኣዘዞ ድንኳን ምስክር ኣብ በረኻ ምስ ኣቦታትና ነበረ። ኣቦታትና ድማ ተቐቢሎምዋ፣ ብእያሱ ተመሪሖም ክወርሱ ከለዉ፣ ናብታ ኣምላኽ ክሳዕ ዘመን ዳዊት ካብ ገጽ ኣቦታትና ዝሰጎጎም ኣህዛብ ዝነብርዋ ሃገር ኣእተውዋ። ዳዊት ድማ ኣብ ቅድሚ ኣምላኽ ዕድል ረኸበ። ንኣምላኽ ያዕቆብ ዝኸውን ማሕደር ክረክብ ከኣ ለመነ። ቤት ዝሃነጸሉ ግና ሰሎሙን እዩ። ነቢ ከም ዝብል፣ "ሰማይ ዙፋነይ፣ ምድሪ ኸኣ መርገጽ እግረይ እዩ። ከመይ ዝበለት ቤት እያ እትሃንጹለይ? ወይስ ኣየነይቲ ስፍራ እያ ዝዓርፈላ? እዚ ኹሉስ ኢደይ ዶ ኣይገበረቶን?" ይብል እግዚኣብሔር እቲ ልዑል። ብኢድ ኣብ እተሃንጸት ቤት ኣይሓድርን እዩ። ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ከምቲ ኣቦታትኩም ዝገበርዎ፣ ንስኻትኩም ድማ ከምኡ ትገብሩ ኣለኹም። ካብ ነቢያት ከ ኣቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልኩምዎም። ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮንኩም። ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹምዎን ኢሉ መጎትኡ ከቕርብ ከሎ ንርኢ። ሕጂ ብዛዕባ ቤት መቕደስ ክዛረብ ከሎ ቅዱስ እስጢፋኖስ ነቲ ዝቐረበሉ ኣብ ልዕሊ ቤት መቕደስ ቃል ጸርፊ ካብ ምዝራብ ኣይዓርፍን እዩ ዝብል ክሲ ምላሽ ክህብ ከሎ፣ ነታ ቤት መቕደስ ኣይሁድ ኣኽብሮት ከም ዘለዎ እምበር ቃል ጸርፊ ካብ ኣፉ ከም ዘይወጸ እዩ ኣርጊጹ ነጊርዎ። እዚ ድማ ነታ ቤት መቕደስ ኣይሁድ ዝነበሮ ኣኽብሮት መርትዖ ገይሩ ክምጉቶም ከሎ፣ እታ ቤት መቕደስ ብኣምላኽ ከም ዝተዋህበት፣ ኣሰራርሓኣን ከመይ ክትመስል ከም ዘለዋን ቅርጻን ምስላን ብትእዛዝ ኣምላኽ ከም እተዋህበ እምበር፣ ምህዞ ናይ ሰብ ወይ ምህዞ ናይ ሙሴ ከም ዘይኮነት እዩ ኣርጊጹ ነጊርዎ። ስለዚ እታ ቤት መቕደስ ተጻሪፍካ ትብሉኒ ኣለኹም፣ ክነግረኩም፣ እታ ቤት መቕደስ ናይ ሙሴ ምህዞ ኣይኮነትን። እታ ቤት መቕደስ ናትኩም ምህዞ ኣይኮነትን። ኣብዚ ምድሪ ብኢንጂነርስ ተዘራሪቦም ዝሃነጽዋ ህንጻ ኣይኮነትን። እታ ቤት መቕደስ ሓሳብ ኣምላኽ እያ ኢልዎ። ኣምላኽ ኣብ ላዕሊ ዲዛይን ገይሩ፣ ኣምላኽ ወዲኡ እዩ ንሙሴ ከመይ ጌርካ ከም ትስራሕ ነጊርዎ። ሙሴ ድማ እዩ ነታ ቤት መቕደስ ሰሪሕዋ ኢሉ ክዛረብ ከሎ፣ ካብ እግዚኣብሔር ዝመጸት ምዃና እምበር ካብ ሰብ ከም ዘይኮነት ነጊርዎ። ኣብቲ 44 እቲ ንሙሴ ዝነገሮ ኢሉ ይጅምር። እቲ ንሙሴ ዝነገሮ መን እዩ? እግዚኣብሔር። እቲ ንሙሴ ዝነገሮ እግዚኣብሔር እንታይ ከም ዝበሎ ክዛረብ ከሎ፣ እቲ ንሙሴ ዝነገሮ ከምታ ዝረኣያ ምስሊ ገይሩ ክሰርሕ ዝኣዘዞ እብል። ድንኳን ምስክር ኣብ በረኻ ምስ ኣቦታትና ነበረት። ስለዚ ሙሴ ክሰርሕ ከሎ ብገዛእ ርእሱ ዘይኮነስ ብትእዛዝ ኣምላኽ እዩ ሰሪሕዋ። ኩሉ ነገራታ ምስላ ከምታ ዝረኣያ እግዚኣብሔር ብቪዥን ኣርእይዎ እዩ። ማለት ከመይ ክትመስል ከም ዘለዋ፣ ከመይ ክትስራሕ ከም ዘለዋ እግዚኣብሔር ዝሃቦ ራእይ ከም ዝኾነ፣ እቲ ኣብኡ ክጥቀሙሉ ዝግብኦም ኣቑሑ ከይተረፈ ሓደ ብሓደ፣ ካብ ወርቂ ወርቂ፣ ካብ ቦሎር ቦሎር፣ ካብ ዕንጨይቲ ዕንጨይቲ፣ ካብ ቆርቦት ኣባጊዕን ኣጣልን ኩሉ ክገብርዎ ዝግብኦም፣ ካብ ዕጣን ዝተፈላለዩ ቀመማት፣ ሶ ዲቴይልድ ዝኾነ ብምሉእ ሓደ ብሓደ ዘርዚሩ ክንደይ ክፍሊ ክህልዋ ከም ዘለዎ፣ ከመይ ኢላ ክትስራሕ ከም ዘለዋ፣ መእተዊኣ መውፅኢኣ ከመይ ክኸውን ከሎ፣ ኣበይ ስፍራ ክትትከል ከም ዘለዋ ብምሉእ ኣብ ዘጸኣት ምዕራፍ 25፣ ዘጸኣት ምዕራፍ 26፣ ዘጸኣት ምዕራፍ 27 ብምሉእ ክንሪኦ ንኽእል ኢና። ብምሉእ እግዚኣብሔር ባዕሉ ዲዛይን ገይሩ ኣውፂኡ ከም ዝነገሮ እዩ ዝነግረና ማለት እዩ። ኣብ ዘጸኣት 25 ጥቕሲ 8ን 9ን ከምዚ ይብል፣ "ኣብ ማእከሎም ምእንቲ ክነብር ድማ መቕደስ ይግበሩለይ።" እግዚኣብሔር እዩ ከምኡ ዝብል ዘሎ። "ከምቲ ኩሉ ኣነ ዘርእየካ ምስሊ እቲ ማሕደርን ምስሊ ኩሉ ኣቑሑን ከምኡ ግበሮ።" ድሓር ውርድ ኢልና ኣብ ጥቕሲ 40 እንድሕር ርኢናዮ፣ "ከምቲ ኣብቲ ከረን እተራእየካ ምስልታቱ ክትገብሮ ኸዓ ጠምቶ።" እግዚኣብሔር ኩሉ እቲ ዲዛይን ኣውፂኡ ዝረኣዮ ሰኣሎ፣ እቲ ዲዛይን ረኣዮ፣ ከመይ ክትሰርሓ ከም ዘለካ ጠምቶ፣ ኣስተውዕሎ፣ ከምኣ ጌርካ ኸዓ ክትሰርሓ ኢኻ ኢሉ ከም ተዛረቦ ንርኢ። ኣብ ምዕራፍ 26 ዘጸኣት ጥቕሲ 30፣ "ነቲ ማሕደር ከምቲ ኣብቲ ኸረን ዝረአኻዮ ኣሰራርሕኡ ጌርካ ክትተኽሎ ኢኻ፣ ከምኣ ጌርካ ክትሰርሓ ኢኻ።" ምኽንያት ነይርዎ ማለት እዩ። ነዚ ነገር እዚ ኩሉ ሕጂ በብሓደ መርሚርና ክንውድኦ ስለ ዘይንኽእል፣ ኣብቲ ፎካስ ጌርናዮ ዘለና እስጢፋኖስ፣ እቲ ዕላምኡ ነታ ቤት መቕደስ ጸሪፍካያ ንዝብል ምላሽ ይህብ ከም ዘሎ ኣብኡ ኸነቕልብ ይደሊ። እታ ቤት መቕደስ ኣነ ክጻረፍ፣ ኣብ ልዕሊኣ ጸርፊ ክጻረፍ ዘይክእልን እየ። ከመይ? እታ ቤት መቕደስ ካብ መን እያ መፅያ? ካብ ኣምላኽ እያ መፅያ እዩ ዝብሎም ዘሎ። ክጸርፍ፣ ኣብ ልዕሊኣ ጸርፊ ክዛረብ ሲ ኣባይ የለን እዩ ዝብሎም ዘሎ። ካብ ኣምላኽ ዝመፀት ስለ ዝኾነት ካብ ኣፈይ ቃል ኣይወፅን እዩ። እቲ ኩሉ ጎይታ ዝሃቦ፣ እግዚኣብሔር ዝሃቦ ኩሉ ዲዛይን ናይቲ ቤት መቕደስ ከመይ ከም ዝመስል፣ ንምንታይ ከም ዝኾነ፣ ትንቢታዊ፣ ብዛዕባ ኢየሱስ ክርስቶስ ከም ዘመልክት፣ ብዛዕባ መስዋእቲ ኢየሱስ ክርስቶስ ከም ዘመልክት፣ ብዛዕባ እታ ቅድስቲ ቅዱሳን ናይ ሰማይ ከመይ ከም ዝኾነት ከም ዘመልክት፣ እታ ናይ ምድሪ ድንኳን፣ እታ ናይ ሰማይ ድንኳን ኢሉ ፈላልዩ ተዛረቦ። ኣብ መጽሓፍ መልእኽቲ ዕብራውያን ከድና ኩሉ በብሓደ ከነጽንዖ ንኽእል ኢና። ንነፍሲ ወከፍ ኣብቲ ቤት መቕደስ ዝነበረ ካብ ታቦት ጀሚሩ ክሳብ ስጋዕ እንጌራ ምርኣይ፣ ቀዋሚ ቀንዴል፣ ንኹሉ እቶም ክሩቤል ብምሉእ ሓደ ብሓደ ገይሩ፣ ናይ ዕብራውያን ጸሓፊ ተዛሪቡሉ ኣሎ። ብጠቕላላ ኣብ መወዳእታ ብዛዕባ ናይ ቤት መቕደስ ክዛረብ ከሎ እቲ ናይ ዕብራውያን ጸሓፊ ናበይ ከም ዘመልክት እዩ ዝዛረብ? ናብ ኢየሱስ ክርስቶስ ከም ዘመልክት፣ እታ ቤት መቕደስ ትሕቲ ኢየሱስ ክርስቶስ እምበር ልዕሊ ኢየሱስ ክርስቶስ ከም ዘይኮነት፣ ሱፕሪም ዝኾነ፣ ልዑል ዝኾነ፣ ኣብ ልዕሊ ኩሉ፣ ኣብ ልዕሊ ሙሴ፣ ኣብ ልዕሊ ቤት መቕደስ፣ ኣብ ልዕሊ ካህን ኣሮን ዝለዓለ ምዃኑ መርትዖ ብዘለዎ ገይሩ ናይ ዕብራውያን ጸሓፊ ናብ ኢየሱስ ክርስቶስ ዘቕንዐ ሱፔሪዮሪቲ ኦፍ ክራይስት፣ ክርስቶስ ልዕሊ ኩሉ እዩ፣ ንምድሓን፣ ንህይወት፣ ንኹሉ፣ ልዕሊ ቤት መቕደስ እዩ፣ ልዕሊ ሕጊ እዩ፣ ልዕሊ ኩሉ እዩ እናበለ ኣብ ዕብራውያን ጽሒፍዎ ንረክብ ማለት እዩ። ኣብቲ ትርጉሙ ክንከይድ ከለና ኣብዚ ሒዝናዮ ዘለና ሕጂ ግና እስጢፋኖስ ኣብታ ልዕሊ ቤት መቕደስ እንታይ ከም ዘይገበረ፣ ከም ዘይተጻረፈ፣ ጸርፊ ክጻረፍ ከም ዘይክእል ከኣ ብመርትዖ ገይሩ እታ ቤት መቕደስ ከምቲ ንስኻትኩም ትሓስብዎ ሙሴ ኣይኮነን ሰሪሕዋ፣ ናይ ሙሴ ኣይኮነትን። ወረግ ዲቴይል ምስ ከድና እቲ ዓላማ እንታይ ከም ዝኾነ ክንሪኦ ኢና። ንሱ ኣይኮነን። እታ ቤት መቕደስ ካብ ሰማይ ብኣምላኽ ዲዛይን ኮይና ንሙሴ እተዋህበት እምበር ምህዞ ሰብ ከም ዘይኮነት ኣርጊጹ ይዛረብ ማለት እዩ። ሙሴ ከምቲ ኣምላኽ ዝኣዘዞ ገይሩ ምስ ሰርሓ፣ ኣብ ማእከል ደቂ እስራኤል ምልክት ህላዌ ኣምላኽ ኣብ ማእከል ህዝቡ ኮይና፣ ኣብ ምድረ በዳ ን40 ዓመት ከም ዘገልገለት ይዛረብ ኣቐዲሙ። ስለዚ ህላዌ ቤት መቕደስ ኣብ ማእከሎም እግዚኣብሔር ንምንታይ እዩ ከምኡ ገይሩ እንተኢልና፣ ህላውነት ኣምላኽ ኣብ ማእከሎም ከም ዝኾነ ምእንቲ ክፈልጡ፣ ህላውነት ኣምላኽ ክርድኦም እዩ ከምኡ ገይሩሎም። 40 ዓመት ድማ ኣብ በረኻ ኮለል ክብሉ ከለዉ፣ እዛ ቤት መቕደስ እዚኣ ምስኦም እንታይ ትገብር ነይራ? ን40 ዓመት ምስኦም ኮለል ትብል ነይራ። እታ ቤት መቕደስ ማለት እግዚኣብሔር ኣብ ማእከልና ኣሎ ኢሎም ምእንቲ ክኣምኑ እዩ እግዚኣብሔር እታ ቤት መቕደስ ሂብዎም። ደቂ እስራኤል ግና ብዙሕ ሳዕ ነዛ ቤት መቕደስ ሓዲጎም፣ ነቲ ህላውነት ኣምላኽ ኣለዎ ኢሉ ኣምላኽ ህላውነቱ ከርእዮም ኢሉ ዝሃቦም ቤት መቕደስ ሓዲጎም፣ ደድሕሪ ካልኦት ኣማልኽቲ ብልቦም ከም ዝዘንበሉ ቃል ኣምላኽ የዘንትወልና እዩ። ድሕሪ ሙሴ፣ ሙሴ ምስ ሞተ ድማ፣ ኣብ 45 ጥቕሲ ኣሕጽር ኣቢሉ እስጢፋኖስ ብዛዕባ እታ ቤት መቕደስ ክዛረብ ከሎ፣ ኣቦታትና ድማ ተቐቢሎምዋ ይብል። ካብ መን? ካብ ሙሴ። እቲ ጀነሬሽን ናይ ሙሴ ምስ ሓለፈ፣ ድሕሪኡ ጀነሬሽን ናይ ኢያሱ ይመጽእ፣ ወለዶ ናይ ኢያሱ። ኢያሱ ሒዝዎም ናብ ከነኣን ክኣቱ ከሎ፣ ነታ ቤት መቕደስ ከኣ ሒዝዋ ናብ ከነኣን ከም ዝኣተወ ኣብ ጥቕሲ 45፣ ኣቦታትና ድማ ተቐቢሎምዋ። ብኢያሱ ተመሪሖም ክወርሱ ከለዉ፣ ናብታ ኣምላኽ ክሳዕ ዘመን ዳዊት ካብ ገጽ ኣቦታትና ዝሰጎጎም ኣህዛብ ዝነበርዋ ሃገር ኣእተውዋ ኢሉ። እታ ቤት መቕደስ ከኣ ድሕሪ ሙሴ ኣብ ውሽጢ ከነኣን ብኢያሱ ተመሪሖም ምስ ኣተዉ እውን ኣብ ማእከሎም እታ ድንኳን ተተኺላ ከም ዝነበረት ይነግረና። እዛ ድንኳን እዚኣ ኣብኡ ተተኺላ ክሳዕ ዘመን ዳዊት፣ ኩሉ ኣይጠቐሶን ማለት እዩ። እስጢፋኖስ ኣሕጽር ኣቢሉ ዘመን መሳፍንቲ ከመይ ከም ዝነበረ ኣይዛረብን። ብቐጥታ ግና ካብ ኢያሱ ናብ መን እዩ ዝኸይድ? ናብ ዳዊት ይኸይድ። ካብ ኢያሱ ጀሚሩ ክሳዕ ዘመን ዳዊት እታ ቤት መቕደስ ኣብ ማእከልኩም ነይራ ይብሎም። ብዛዕባ እታ ቤት መቕደስ እንተርኢና፣ ክትፈርስ፣ ክትህነጽ፣ ክትፈርስ፣ ክትህነጽ፣ ክትፈርስ፣ ክትህነጽ እያ ነይራ ማለት እዩ። ዳዊት ድማ ከምቲ ቃል ኣምላኽ ዝነግረና፣ ብዘመኑ ምስ ዓረፈ፣ ካብ ኩሉ ውግእ ምስ ዓረፈ፣ ኣብ የሩሳሌም ኣትዩ ንጉስ ናይ እስራኤል ምስ ኮነ፣ ብድሕሪኡ ኮፍ ኢሉ ከሎ ኣብ ልቡ ዝሓሰቦ ሓሳብ ዝመጾ ክዛረብ ከሎ፣ ዳዊት ድማ ኣብ ቅድሚ ኣምላኽ ዕድል ረኸበ ምስ በለ፣ ንኣምላኽ ያዕቆብ ዝኸውን ማሕደር ክረክብ ከኣ ለመነ። እግዚኣብሔር ቤት ክሰርሓልካ ኣነ ኣብ ልበይ ሓሲበ ኣለኹ፣ ክሃንጸልካ እየ ኢሉ ብልቡ ሓሲቡ። ንነቢ ናታን ከኣ ኣብ ልበይ እግዚኣብሔር መቕደስ ክሰርሓሉ ኣቐሚጡለይ ኢሉ ከም ተዛረበ ንርኢ። እቲ ቃል ኣብ 2 ሳሙኤል 7ይ ምዕራፍ ካብ ጥቕሲ 1 ጀሚርና ስጋዕ 17 ክንሪኦ ንኽእል ኢና። ኮነ ድማ እቲ ንጉስ ዳዊት ማለት እዩ፣ ኣብ ቤቱ ምስ ተቐመጠ፣ እግዚኣብሔር ከኣ ካብቶም ኣብ ዙርያኡ ዘለዉ ኩላቶም ጸላእቱ ምስ ኣዕረፎ፣ እቲ ንጉስ ንነቢ ናታን፣ "ርኤ እሞ በጃኻ፣ ኣነ ኣብ ቤት ጽሕዲ ክነብር ከለኹስ፣ ታቦት ኣምላኽ ኣብ ማእከል ድንኳን ዓለባታት ተቐሚጡ ኣሎ" በሎ። ናታን ከኣ ንንጉስ፣ "እግዚኣብሔር ምሳኻ እዩ እሞ ኪድ፣ ኣብ ልብኻ ዘሎ ኩሉ ግበር" በሎ። ብጣዕሚ ዘገርም ነገር እዩ። ሓደ ሓደ ግዜ ነቢያት ድላይ ልቦም ክዛረቡ ይኽእሉ እዮም። ነቢያት እንታይ ክገብሩ ይኽእሉ እዮም? ድሌት ልቦም ክዛረቡ ይኽእሉ እዮም። ግን ኣምላኽ ተዛሪብዎ ማለት ኣይኮነን። ጽቡቕ ድላይ ልቦም ክዛረቡ ከም ዝኽእሉ ኣይንረስዕ። እዚ ዝዛረብ ዘሎ ነቢ ናታን፣ ዳዊት ምስ ሓተቶ እንታይ ክገብር ደኣ ከም ዝስምዓኒ ኣሎ ኢሉ። "ኣምላኽ ኣብ ልብኻ ዝሃበካ ግበሮ" ኢልዎ። "ኪድ ስራሕ ቤት መቕደስ" ኢልዎ። ዳዊት ከኣ ተቐቢሉ ሕራይ ኢሉ ከይተበገሰ ከሎ ግን በታ ለይቲ እቲኣ፣ በታ ምሸት እቲኣ፣ ኮነ ድማ በታ ለይቲ እቲኣ ቃል እግዚኣብሔር ናብ ናታን መጺኡ። ብትኽክል እግዚኣብሔር ሕጂ መልእኽቲ ንናታን ክህቦ ከሎ ንርኢ። ናብ ናታን መጺኡ ከምዚ በለ፣ ክልቲኡ ኮንትራዲክት ዝገብር እዩ ማለት እዩ። እቲ ነቢ መጀመርያ ዝበሎ ከምቲ ኣብ ልብኻ ዘሎ እንታይ ግበር ኢልዎ? ህነጽ ኢልዎ። ዳሕራይ ዝበሎ እግዚኣብሔር ግን ተዳሪእናዮ ከምዚ ዝብል እዩ። ኪድ ንባርያይ ዳዊት እግዚኣብሔር ከምዚ ይብል ኣሎ በሎ፣ ንስኻ ዶ ኣነ ዝነብረላ ቤት ክትሰርሓለ ኢኻ? ካብታ ንደቂ እስራኤል ካብ ግብፂ ዘውፃእኩላ መዓልቲ ጀሚረ ክሳዕ ሎም መዓልቲ ኣብ ድንኳን ኣብ ማሕደርን ዳ እኸይድ ነበርኩ እምበር ኣብ ቤት እስራኤል ኣብ ቤትሲ ኣይነበርኩን። ከምቲ ምስ ኩሎም ደቂ እስራኤል ንህዝበይ ንእስራኤል ክጓስዩ ዝሃብክዎም፣ ክጓስዩ ዝኣዘዝክዎም፣ ስለምንታይ ቤት ፅሕዲ ዘይሰራሕኩምለይ ኢለ ዶ ተዛረብኩ? ሕጂ ኸዓ ንባርያይ ዳዊት ከም ዝበሎ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ኣነ ኣብ ልዕሊ ህዝበይ ኣብ ልዕሊ እስራኤል መስፍን ክትከውን ካብ ምጉሳይ ካብ ድሕሪ እተን ኣባጊዕ ኣምጻእኩኻ። ኣብ ዝኸድካዮ ዘበለ ኸዓ ምሳኻ ነበርኩ። ንኹሎም ጸላእትኻ እውን ኣብ ቅድሜኻ ኣጽነትክዎም። ከም ስም እቶም ኣብ ምድሪ ዘለዉ ዓበይቲ ድማ ዓብዪ ስም ገበርኩልካ። ንህዝበይ እስራኤል እውን ቦታ ኸዳልወሉ። ድሕሪ ደጊም ከይነቓነቕሲ ኣብታ ቦትኡ ክተኽሎ እየ። ሽዑ ከምቲ ካብታ ኣብ ልዕሊ ህዝበይ እስራኤል ፈረዲ ክኾኑ ዝኣዘዝኩላ መዓልቲ እቶም ደቂ ዓመፅቲ ከምቲ ናይ ቀደም ገይሮም መሊሶም ኣይከጨንቕዎምን። ካብ ኩሎም ጸላእትኻ ድማ ከዕርፈካ እየ። እረ እግዚኣብሔር ይነግረካ ኣሎ፣ መዓልታትካ ምስ መልኣ፣ ምስ ኣቦታትካ ኸዓ ምስ ደቀስካ፣ ብድሕሪኻ ድማ ነቲ ካብ ከርስኻ ዝወፅእ ዘርእኻ ልዕል ከብሎ እየ፣ እታ መንግስቱ እውን ከጽንዓ እየ። ንሱ ንስመይ ቤት ክሰርሕ እዩ፣ ኣነ ኸዓ ዝፋን መንግስቱ ንዘላለም ከጽንዓሉ እየ ኢሉ። ዳዊት ንስኻ ኣይትሰርሓለይን ኢኻ፣ ንዓይ ትሰርሓለይ ግን ንስኻ ምስ ኣቦታትካ ምስ ደቀስካ ካብ ከርስኻ ውሉድካ ግና ነታ ቤት መቕደስ ክሰርሓ እዩ ኢሉ ከም ተዛረበ ይነግረና። እዚ ኩሉ ዝርዝር፣ እስጢፋኖስ ኣይኣተወን፣ ግና እንታይ ኢሉ ከሎ ጥራይ ብጠቕላላ ዳዊት ኣብ ቅድሚ ኣምላኽ ዕድል ረኸበ። ቤት መቕደስ ክሰርሕ ከዓ ኣብ ልቡ ሓሰበ። እግዚኣብሔር ግና ንዳዊት ኣይበሎ፣ እንታይ ኢልዎ? ቤት መቕደስ ዝሰርሓሉ ግና መን ይብለና? ሰሎሞን እዩ ኢሉ ይነግረና። ኣብ 47 ጥቕሲ ምስ በጻሕና ቤት ዝሃነጸሉ ግና ሰሎሞን እዩ ይብለና። እቲ ዘገርም፣ እቲ ቀንዲ ሓሳብ ኣምላኽ ብዛዕባ ቤት መቕደስ እንታይ ከም ዝኾነ ከፍልጦም ምስ ደለየ ድማ እስጢፋኖስ ዝበሎ ዓብ ነገር ብዛዕባ ቤት መቕደስ ህንጻ ብዓለባ ትስራሕ ወይ ብመንደቕ ትስራሕ እግዚኣብሔር ናቱ ኢንተንሽን ንሱ ይኮነን። ቤት መቕደስ ብዛዕባኡ ይኮነን እግዚኣብሔር። እቲ ህላውነቱ ማእከልኩም ከም ዘሎ ሲምቦል ምልክት ተኣኽበኩም ቤት መቕደስ ሃበኩም እምበር ኢንተንሽን ናይ ኣምላኽ ኣብ ሓንቲ ባኮ ተሓፂሩ ክነብር እግዚኣብሔር ሓሳብ የብሉን። እግዚኣብሔር ኣብ ባኮ ኣይነብርን እዩ። ኣብ ህንፃ ኣብ ሓንቲ ቦታ ተሓፂሩ እግዚኣብሔር ኣይነብርን እዩ፣ ክኸውን ኣይክእልን እዩ። ብዛዕባ ቤት መቕደስ ትዛረቡ ኣለኹም፣ እቲ ፖይንት ግን ሚስ ጌርኩሞ። That's not the point። ቤት መቕደስ ምስራሕ ኣይኮነን፣ ቤት መቕደስ ምህላው ኣይኮነን። እግዚኣብሔር እሱ ይኮነን ዝደለየ። እቲ ዝደለየ ክነግሮም ከሎ 48 ነቢ ኢሉ፣ ነቢ ኢሳያስ ማለት እዩ፣ ከም ዝብል ሰማይ ዝፋነይ ምድሪ ኸዓ መርገጽ እግረይ እዩ፣ ከመይ ዝበለት ቤት እያ እትሃንጹለይ? ወይስ ኣየነይቲ ስፍራ እያ ዝዓርፈላ? እዚ ኩሉስ ኢደይ ዶ ይገበረቶን ይብል እግዚኣብሔር። እቲ ልዑል ብኢድ ኣብ እተሃንጸት ቤት ኣይነብርን እዩ ኢሉ ነቲ ናቶም እምነት ግልብጥ ይቢልዎ። ንሳቶም እታ ቤት መቕደስ ካሊኣ ንዕኦም ማሕደር እግዚኣብሔር ኣምላኽ ኣብ ኣይ ዝነብር ኢሎም እዮም ዝሓስቡ። ሕጂ ዝዛረቦም ዘሎ ግን ከምኡ ይኮነን። ትኽክለኛ ኣምላኽ ዝደለዮ ሓሳብ ስኑስ ይኮን እግዚኣብሔር ኣብ ሕፁር ቦታ ኣይነብርን እዩ ኢሉ ይዛረቦም። ኣብዚ መጎትኡ እዚ እስጢፋኖስ ቤት መቕደስ እታ ቀንዲ ነገር ከም ዘይኮነት እዩ ኣፍሊጥዎም። እግዚኣብሔር እቲ ጎይታ ሰማይን ምድርን ንሱ ኣውራ ምዃኑ፣ እሱ እዩ እቲ ቀንዲ፣ እቲ እግዚኣብሔር እቲ ሃወ ኣምላኽ ንሱ እዩ ሰንተር ኦፍ ኣቴንሽን። ክቕለብን ክረኣይን ዘለዎስ ኣምላኽ እምበር ቤት መቕደስ ኣይኮነትን። ነዚ ሰማይን ምድርን ክሕዞ ዘይከኣለ ዓብዪ ኣምላኽ ኣብ ሓንቲ ህንፃ ቤት መቕደስ ተሓፂሩ ከም ዝነብር ጌርኩም ትሓስቡ ኣለኹም። ከምኡ ግን ኣይኮነን። ነቢ ኢሳያስ ዝበሎ ብምዝካር ድማ ከረድኦም ከሎ ኢሳያስ 66 ጥቕሲ 1 እግዚኣብሔር ከምዚ ይብል ኣሎ፣ ሰማይ ዝፋነይ እዩ፣ ምድሪ ኸዓ መርገጽ እግረይ እያ። እቲ ንስኻትኩም ትሰርሑለይ ቤት ደኣ ከመይ ዝበለ እዩ? እቲ ኣነ ዝዓርፈሉ ስፍራ ከመይ ዝበለ እዩ? እግዚኣብሔር ኣብ ብኢድ ዝተሓንጸ ህንጻ ኣይነብርን እዩ። እግዚኣብሔር ክሓድር ዝደልዮ ሲ ኢሉ ኣብ ድቁስ ዝኾነ መንፈስ ዘለዎ ኣብቲ ትሑት እዩ ዝሓድር ኢሉ ኢሳያስ ተዛሪቡ ኣሎ። ንስኻትኩም ስሒትኩሞ ኣለኹም እዩ ዝብሎም ዘሎ እስጢፋኖስ። እግዚኣብሔር ኣብ ህንጻ ቤት መቕደስ ዘይኮነስ እግዚኣብሔር ሰማይን ምድርን ክጸሮ ዘይክእል ኣንሊሚትድ ዝኾነ ኣምላኽ፣ ወሰን ዘይብሉ፣ ደረት ዘይብሉ ዓቢ ኣምላኽ እዩ። ሰማይን ምድርን ባዕሉ ዝገበረ እዩ። ምድሪ መርገጽ እግሩ፣ ሰማይ ከኣ ዝፋኑ ዝኾነ ኣምላኽ እዩ። ብኸምዚ ኣተሓሳስባ ሒዝኩምዎ ዘለኹም ጸቢብ ኣተሓሳስባኹም ኣዐርዩ ኢሉ ክሰብኮም ከሎ ንርኢ። እቲ ዘይተኣደነ ወጻኢታት ገይሩ እተደንቕ ቤት መቕደስ ዝሰርሐ ንጉስ ሰሎሙን እኳ ብግዚኡ ቤት መቕደስ እናሰርሐ ከሎ እቲ ርድኢቱ ግና ትኽክል እዩ ነይሩ። እቲ ርድኢቱ ግና ከምዚ እስጢፋኖስ ዝበሎ እዩ። እዚ ኩሉ ወርቅን ብሩርን ኣጥፊኡ እናሰርሐ ከሎ ማሕደር እግዚኣብሔር እሰርሕ ኣለኹ እናበለ ከሎስ ብምንም ተኣምር እግዚኣብሔር ኣብዛ ቦታ እዚኣ ክሓድር እዩ ተኣኽሎ እያ ኢሉ ሓሲቡ ይፈልጥን እዩ። በዓል ሰሎሙን እቲ ሃናጺ እታ ቤት መቕደስ እቲ ቀንዲ ማለት እቲ መጀመርያ ባዕሉ ሰሎሙን ክጽሊ ከሎ ከምዚ ኢሉ፣ ብሓቂ ዶ ኣምላኽሲ ኣብ ምድሪ ይነብር እዩ? ኣብ ንእሽተይ ምድሪ? እንሆ ሰማይን ሰማያ ሰማያትን ክሕዙኻ ኣይከኣሉን። እዛ ኣነ ዝሰራሕክዋ ቤት ደኣ ግዳ ክንደይ ዘይትንእስ፣ it's very minor፣ ንእሽተይ እያ ኢሉ። ዘይትንእስ ብምባል ዕቤት ኣምላኽ ተረዲኡ ኣቓልብኡ ኣብ ኣምላኽ እምበር ኣብ ቤት መቕደስ ኣይነበረን ባዕሉ ሰሎሙን። እዚኣቶም ግና ኩሉ ዘረባኦም ብዛዕባ ቤት መቕደስ እዩ። ኩሉ ዝገብርዎ ብዛዕባ ስርዓት ቤት መቕደስ እዩ። ኩሉ ነገር ኣብኡ ዝተተሓሓዘ እዩ። እዚ ኩሉ ክገብሩ ከለዉ ግና ቀልቦም ኣተንሽኖም ኣብ ቤት መቕደስ ገይሮም ስን እግዚኣብሔር ግን ኣውፂኦም። ኣምላኽ ግን ኣይነበረን። ኣይተረድእዎን ኣምላኽ። እስጢፋኖስ ብዛዕባ እቲ ቤት መቕደስ መጎትኡ፣ ቤት መቕደስ ምልክት ህላውነት ኣምላኽ ኣብ ማእከል ህዝቡ እያ እምበር እግዚኣብሔር ብኢድ ሰብ ኣብ እተሃንጸ ውስንቲ ህንጻ ከም ዘይነብር እዩ ነይሩ። እዚ ኩሉ ቁምራ ሓቂ ነጊርዎም ክንሱ ግና ልቦም ኣትሪሮም ነቲ ሓቂ ክጻረርዎ እዮም መሪጾም። ሰብ ግርህነቱ ክጠፍእ ከሎ ንሓቂ ዓይኑ ዓሚቱ እዩ ዝጻረራ። እዚ ኩሉ ሓቂ ዝፈልጥዎ እዩ ዘንብብዎ። እዚ ኩሉ እስጢፋኖስ ዝነገሮም ታሪኽ ታሪኾም፣ እዚ ኩሉ ብዛዕባ ኣምላኽ ዝነገሮም፣ ብዛዕባ ሙሴ ዝነገሮም፣ ብዛዕባ ቤት መቕደስ ዝነገሮም፣ ብዛዕባ ሕጊ ኣምላኽ ዝነገሮም ኣብ ኢዶም ዘሎ ለይትን መዓልትን ብቓሎም ዝወፅዎ ታሪኽ እዩ ነጊርዎም። ግና እዞም ሰባት እዚኣቶም ብዛዕባ ሓቂ ምፍላጥ ዘይኮነ እቲ ምጉቶም ንሓቂ ምጽራር እዩ። ግርህነቶም ኣጥፊኦም፣ ግርህነቶም ኣጥፊኦም ብዘበሉ ቢሎምሲ ብዛዕባ የሱስ ዝዝረብ ዘበለ ክነጽግዎን ነቲ መሲሕ ከይቅበልዎን ነቲ ዝቐተልዎ የሱስ ትምህርቱ እውን ከይቅጽል ብዛዕባ ትንሳኤ የሱስ ክርስቶስ እውን ከይንገር እቲ ልቦም ኣእሚኖም ስነ ሓሶት ሒዞም ኣንጻር ሓቂ ክትንስኡ ዝተላዕሉ ሰባት እዮም። ሰብ ግርህነቱ ከጥፍእ ከሎ ንሓቂ ዓይኑ ዓሚቱ እዩ ዝጻረር። ሓዙ ሰብ ግርህነቱ ከጥፍእ ከሎ ንሓቂ ክሰምዓ እንድሕር ዘይደሊ ኣብ ዝኾነ ዝገበርካ እንተገበርካ፣ ዝተጠወኻ እንተጠወኻ፣ ዘምጻእካ እንተምጻእካ ከይሰምዓ ነቲ ሓቅስ ንልቡ ኣደንዲንዎ እዩ፣ ኣጥፊእዎ እዩ እቲ ግርህነቱ። ኩሉ ግዜ ግርህነትና ከነጥፍእ የብልና። ኩሉ ግዜ ኣብ ዝኾነ ሰዓት ግርህነትና ኣጥፊእና ንሓቂ ክንጻረራ ዝተሳእናሉ ግዜ ልብና ድማ ቀልጢፉ እንታይ ዝኸውን ኣብ እምኒ እዩ ዝቕየር። ዝሰማዕና እንተሰማዕና እቲ ሓቂ ኣብ ቅድሜና ቅጅል ኢሉ ተራእይና ከሎ፣ እቲ ብርሃን ባዕ ኢሉ ተራእይና ከሎ ደድሕሪ ሓሶት ኢና ንኸይድ። ኣይንሰምዖን፣ ኣይንሰምዖን። ከምኡ ኢና ንርኢ ዘለና ኣብዚ ዓለም ኣብ ኩሉ ሸነኽ ራእይዎ፣ ኣብ ኩሉ ሸነኽ ሰባት ክኣምንዎ ዝደለዩ ምስ ኣመኑ ብፍጹም እቲ ሓቂ ምስ መጸ እውን ነቲ ዝሓዝዎ ሓሳብ ኣይልውጡን እዮም። ካብ ሓቂ ሓሶት ምስ መረጹ ነቲ ሓሶት ምስ ሓዝዎ ንድሕሪት ኣይምለሱን እዮም። ኣምላኽ ሰውረና፣ ኣምላኽ ሰውረና። ግርህነትና ከይነጥፍእ። ግሩህ ሰብ ይምርምር። ሓቂ ድዩ እዚ? ሓቂ ዶ ኣይኮነን? ልቡ ኸዓ የዳሉ ንሓቂ ንምቕባል። ልቡ የዳሉ፣ ሓቂ ይቕበል፣ ንሓቂ ይስዕብ፣ ንብርሃን ይስዕብ። ኣብ ጸልማት ኢኻ ምስ ተባህለ ሲ፣ ኖ፣ ኣብ ጸልማት ኣይኮንኩን ዘለኹ ኣይብልን እዩ። ብርሃንን ጸልማትን ምስ ተረኣዮ፣ ነቲ ጸልማት ሓዲጉ ናብ ብርሃን ይኸይድ። ግርህነቱ ዘጥፈአ ሰብ ግና ብርሃን እናረኣየስ ደድሕሪ ጸልማት እዩ ዝኸይድ። እዞም ጸሓፍትን ፈሪሳውያንን ሳንሂድረን ተባሂሎም ዝጽውዑ፣ ነቲ ንምድሓኖም እተላእከ መሲሕ ጎይታናን መድሓኒናን የሱስ ክርስቶስ ካብ ልቦም ስለ ዝጸልእዎ፣ ነቲ ብስቲፋኖስ ዝተነግሮም ግሁድ ዝኾነ ዝፈልጥዎ ሓቂ ብቁጥዓ እዮም ተቐቢሎሞ። ብኣንጻሩ ክበኣሱ እዮም ተላዒሎም። እቲ ግብዝነቶም ኩሉ ገሊጹ ኣርእይዎም። ኣምላኽ ንሱ ዓቢ ምዃኑ ኣርእይዎም። ሕጊ ሙሴ ህያው ቃል ከም ዝኾነ ኣርእይዎም። ቤት መቕደስ ካብ ኣምላኽ እተዋህበት ቅድስቲ ቅዱሳን፣ ቅድስቲ ቤት ከም ዝኾነት ኣርእይዎም። ኩሉ ነገር ኣርእይዎም። እዚ ኩሉ ምስ ኣርኣየ ኸዓ የሱስ ክርስቶስ ንዕኡ ክፍጽም ዝመጸ ኣምላኽ ምዃኑ፣ የሱስ ብስጋ እተገልጸ ኣምላኽ ምዃኑ ኣርእይዎም። እዚ ኩሉ ገይሩ ክንሱ ግና ኣብዚ ኩምራ ሓቂ ኢለ ኣሎ፣ ኩሉ ሓቂ ምጺእሎም ከሎ፣ ጸሓፍትን ፈሪሳውያንን ግና ንየሱስ ክርስቶስ ብልቦም ስለ ዝጸልእዎ፣ ነቲ እስጢፋኖስ ኣግሂዱ ብግሁድ ዝነገሮም ጥልቂ ሓቂ ክቕበልዎ ኣይፈተውን። እስጢፋኖስ ነቲ ንሓቂ ምጽራሮምን ትረት ልቦምን ግርህነቶም ከም ዝጠፍአ፣ ነቲ ሓቂ ክጻረርዋ ከለዉ እቲ ውሽጦም ነታ ሓቂ ንምጽራር፣ እቲ ሂፖክራሲ ናቶም፣ እቲ ግብዝነት ናቶም ምስ ረኣየ፣ ድርቅና ልቦም ምስ ረኣየ ድማ ብጓሂ ከምዚ ኢሉ ዘሊፍዎም፣ "ኣቱም ልብኹምን እዝንኹምን ዘይተገዝረት ተረርቲ ክሳድ" ኢልዎም። ልብኹምን እዝንኹምን ዘይተገዝረ ተረርቲ ክሳድ። ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም፣ ከምቲ ኣቦታትኩም ዝገበርዎ፣ ንስኻትኩም ድማ ከምኡ ትገብሩ ኣለኹም። ካብ ነቢያት ኣቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ፣ ምምጻእ ጎይታ ኣቐዲሞም ዘበሰሩ ድማ ቀተልኩምዎም። ሕጂ እውን ንስኻትኩም ነዚ ጻድቕ ኣሕሊፍኩም ወሃብቱን ቀተልቱን ኮንኩም። ንስኻትኩም እቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹምን ኢሉ ክዘልፎም ከሎ ንርኢ። እስጢፋኖስ ኣብዚ እቲ ኩነታት ህይወቶም ናይዞም ሳንሂድረን ክገልጽ ከሎ ዝተጠቕመሉ ቃላት ኣዝዩ ዝገርም እዩ። ነቕልበሉ። እንታይ ኢሉ ከም ዝጸውዖም? ኣቱም ልብኹምን እዝንኹምን ዘይተገዝረ ተረርቲ ክሳድ። ዘገርም። እዚ ቃል እዚ ኣብ ዘጸኣት ምዕራፍ 32 ጥቕሲ 9 ንረኽቦ ኢና። ኣብ ዘጸኣት ምዕራፍ 33 ጥቕሲ 5 ከዓ ንረኽቦ። ተሪር ክሳድ፣ ተሪር ክሳድ። እቲ ኣገላልጽኡ ዘገርም ኤክስፕሬሽን እዩ ዘለዎ፣ ገላጺ ዝኾነ ቃል። ተረርቲ ክሳድ። ንኣምላኽ ከይሰግድ፣ ንኣምላኽ ከይዕጸፍ፣ ከይምብርከኽ እምቢ ዝብል መንፈስ ዘለዎ እዩ ዘመልክት። ተሪር ክሳድ ማለት ኣይርታዕን እየ ዝብል እዩ። ተረርቲ ክሳድ ኢኹም ኢልዎ። ስቲፍ ኔክ፣ ዘይደንን፣ ሕራይ ዘይብል፣ ዘይእዘዝ፣ እሺ ዘይብል፣ ንሓቂ እሺ ዘይብል፣ እምቢ ዝብል ማለት እዩ። ተሪር ክሳድ። እቲ ኤክስፕሬሽን ናይ ክሳድና ከምዚ ምስ በለ፣ ክሳድና እንታይ ይገብር እዩ? ይዕጸፍ። ይዕጸፍ። እንድሕር ዘይዕጸፍ ኮይኑ እንታይ ኮይኑ? ከምዚ እንታይ ኢሉ? ሓሚሙ። ሓሚሙ ኣሎ። ሓሚሙ። ይዕጸፍ ተኾይኑ። ሓቂ ተነጊርዎም፣ ዝረትዕ ቃል ተነጊርዎም፣ ንሳቶም ግና እንታይ ኢሎም? እምቢ። ሪፊውዝ ገይሮሞ፣ ሪፊውዝ። ነጺጎሞ ነቲ ሓቂ። እምቢ ኢሎሞ። ንጎይታ እምቢ ኢሎሞ። ነቲ ቃል ሓቂ እምቢ ኢሎሞ። ነቲ ኣምላኽ ዝሰደዶ የሱስ ክርስቶስ እምቢ ኢሎሞ። ተረርቲ ክሳድ ኢኹም። ዘገርም ኣገላልጻ እዩ። ኣብ ትግርኛና ንጥቀመሉ ኢና። እሱ ተሪር ክሳድ እዩ ንብል ኢና። ተሪር ክሳድ እዩ ማለት እንታይ ማለት? ኣይሰምዕን እዩ። ኣይሰምዕን እዩ፣ ትሕትና ይብሉ፣ ኣይእዘዝን እዩ ማለት። መጽሓፍ ቅዱስ ተደጋጊሙ ኢና ንረኽቦ፣ ተረርቲ ክሳድ ዝብል፣ ዘይእዘዙ፣ ዘይትሕቱ፣ ኣሜን ዘይብሉ፣ ዘይደኑ፣ ሳረንደር ዘይገብሩ፣ ኢዶም ዘይብሉ፣ ተረርቲ ክሳድ። እቲ ካልኣይ ዝተጠቕመሉ መግለጺ ብዛዕባ እቲ ህይወቶም፣ ህይወቶም ተረርቲ ክሳድ እዮም እዚኦም ኢልዎም፣ ተረርቲ ክሳድ ኢኹም ኢልዎም። You will never, never bend። ኣይትንብርከኹን ኢኹም፣ ንሓቂ ኣይትንብርከኹን ኢኹም። ንመንፈስ ቅዱስ፣ ንቃል ኣምላኽ፣ ንኣምላኽ እንታይ ትገብሩ ኣለኹም? ትጻረርዎ ኣለኹም። እቲ መንፈስ ቅዱስ ይረትዖም እኮ ኣሎ፣ ብውሽጦም ይነድድ ኣሎ። እስጢፋኖስ ክዛረብ ከሎ ብመንፈስ ቅዱስ ተመሊኡ ክርእይዎ ከለዉ ገጹ መልኣኽ ኮይኑ ይረኣዮም ኣሎ። ሓይሊ ዘለዎ ነገር እዩ ዝኸውን ዘሎ። ግና ቀበልዎ፣ ምርጫ የብሎምን። እዚኦም እንታይ ኢልዎም ክጽውዖም ከሎ ተረርቲ ክሳድ። እቲ ካልኣይ ዝጸውዖም ከኣ ልብኹምን ኣእዛንኩምን ዘይተገዝረ ዝብል ቃል። ልብኹምን እዝንኹምን፣ ልቢ ዶ ግዘር እዩ? እዝኒ ዶ ግዘር እዩ? ዕልቦ ዝግዘር ካልእ እዩ፣ ኣይኮነን? ግዝረት ኣበይ ድዩ ዝግበር? ግዝረት ኣበይ ከም ዝግበር ንፈልጦ ኢና ማለት እዩ። ኣበይ ድዩ ዝኽንሸብ? ግዝረት ማለት ምኽንሻብ ማለት እዩ። ዕልቦኦም ዘይከደ፣ ናይ እዝኖም ዕልቦ፣ ናይ ልቦም ዕልቦ ዘይከደ። እዚ ቃል እዚ ድማ ርኽሰት ዝተመልኡ ዘይነጽሁ ምዃኖም ወይ ንኣምላኽ ዘይተቐደሱ ርኹሳት ምዃኖም እዩ ዘመልክት። ግዝረት፣ ኣቱም ዘይግዙራት ክብል ከሎ፣ ዘይግዙራት ተባሂሎም ዝጽውዑ፣ ኣምላኽ ዘይብሎም፣ ኪዳን ኣምላኽ ዘይብሎም፣ ካብ ሕብረት እስራኤል እንታይ ዝኾኑ ዝተፈልዩ፣ የሆዋ ኣምላኽ ዘይኮነ ኣምላኾም፣ ካልእ ኣማልኽቲ ዘምልኹ፣ ደድሕሪ ርኹስ ዝኸዱ ዓይነት እዮም ዘይግዙራት ዝበሃል። ናይዚኣቶም ከኣ ዕልቦኦም ግዙራት እዩ። ናይ ግዝረት ጸገም የብሎም። እዚ ጸገሞም ናይ ግዝረት ጸገም ግን ኣብ ምንታይ ኢልዎም? ኣብ እዝኖምን ኣብ ልቦም። ልቦምን እዝኖምን ግና ኣይተገዝረን። እዝኖም ይሰምዑ፣ ይሰምዑ፣ ነቲ ቃል ሓቂ ይሰምዕዎ እዮም። ግና እቲ ሓቂ እናተነግረ ከምቲ ሓቂ ዝንገር ዘሎ ገይሮም ኣይኮኑን ዝሰምዕዎ። ርኽሰት ንምስማዕ፣ ክፉእ ንምስማዕ፣ ናይ ልቦም ንምስማዕ ክፉት እዩ እዝኖም። እቲ ቅዱስ ነገር ናይ እግዚኣብሔር ቃል ክሰምዕዎ ግና ዘይተገዝረ እዩ እዝኖም። እቲ ልቦም ከኣ ኣይተገዝረን፣ ርኽሰት ዝመልአ እዩ። ስለዚ እቶም ኣህዛብ ዝበሃሉ ዘይግዙራት ተባሂሎም ዝጽውዑ ርኹሳት፣ ንያህዌ ኣምላኽ እስራኤል ከም ኣምላኽ ገይሮም ዘይተቐበሉ፣ ንኻልኦት ኣማልኽቲ ዘምልኹ፣ ካልእ መልእኽቲ ዘለዎም፣ ካልእ ትምህርቲ ዘለዎም፣ ካልእ ሓሳብ ዘለዎም፣ ካልእ መገዲ ዘለዎም፣ ኣብ ክፉእ ዝነብሩ፣ ኣብ ርኽሰት ዝነብሩ ዘይግዙራት። ጎልያድ እቲ ፍልስጤማዊ እንታይ ነይሩ? ዘይግዙር ፍልስጤማዊ፣ ዘይግዙር፣ ኣይተገዘርካን፣ ዘይግዙር። ብመገዲ እቶም ዘይግዙራት ኣይትኺዱ ይብል ቃል ኣምላኽ። ብመገዲ እቶም ዘይግዙራት፣ ብመገዲ ርኽሰት ኣይትኺዱ። ደድሕሪኦም ኣይትኺዱ፣ ደድሕሪ መገዶም ኣይትኺዱ። እዞም ሰባት እዚኣቶም ግን እንታይ ኮይኖም እዮም? ዘይግዙራት። ግዙራት ክንሶምሲ ግናኸ በቲ መንፈስ ግና ዘይተገዝሩ፣ ልቦም ዘይተገዝረ፣ ልቦም ዘይወረደ፣ ርኽሰቶም ዘይለቐቖም፣ ኣብ ርኽሰት ዘለዉ፣ ልቦም ዘይተዓየ፣ እዝኖም ዘይተዓየ ምዃኖም እስጢፋኖስ ኩሉ እቲ ግብዝና ዝመልኦ ህይወቶምን ናብርኦምን ኣብ ርእሲኡ ድማ ንክርስቶስ ምኽሓዶም፣ ከምቶም ዘይግዙራት ኣህዛብ፣ ከምቶም ንኣምላኽ ዝኸሓዱ ዘይተቐበሉ ከም ዝኾኑ ኣርእይዎም። እዚ ምስ በሎም፣ ንሳቶም ግና ብሕርቃን ተመሊኦም፣ ብዳርባ እምኒ ጨፍጪፎም ከም ዝቐተልዎ እዩ እቲ ጽሑፍ ዝነግረና። ስለዚ ሓቂ ከይተቐበልዋ ክተርፉ ከለዉ፣ ሰባት ክሳዶም ክተርፍ ከሎ፣ ኣንጻር ሓቂ ክኸዱ ከለዉ፣ ኣብ መወዳእታ እቲ ዕላምኦም እንታይ እዩ እንድሕር ኢልና፣ ነቲ ሓቂ እንታይ ምግባር? ቀቲልካ ምቕባር፣ ምጥፋእ። እቲ ሓቂ ምጥፋእ። ሓቂ ግን ኣይትጠፍእን እያ። ሓቂ ትጠፍእ ድያ? እንታይ እዮም ዝበሉ? ብርእሳ ተቐበርካያ፣ ብጭራኣ ተቐበርካያ፣ ብርእሳ በዚ ተሓዝካያ። ኣቦታትና ክምስሉ ከለዉ፣ ዘንጊ ሓቂ ትቐጥን እምበር ኣይትስበርን እያ። ኣላ ሓቂ ትመጽእ እያ። ናይ ግዜ ጉዳይ ጥራይ። ጎይታ የሱስ ክመጽእ እዩ። ኣሜን። እንተጻረርዎ እንተቃወምዎ ክፈርዶም ክመጽእ እዩ። ጽድቂ ክነግስ እዩ ሓደ ግዜ። ፍርዲ ኣምላኽ ክመጽእ እዩ። እቶም ብቕንዕና ተመላለሱ ክሳዶም ኣብ ጎይታ ዘትረሩ ዘይኮነስ ዘድነኑ። ኣነ መን እዩ ዝነግረኒ ነይሩ ብቐዳይ ብዕራይ ኣብ ኣርዑት ከተእትዎ ክትብል ከለኻ ኣይኣቱን እዩ፣ ስቕ ኢሉ ይኣቱን እዩ ኣርዑት። ኣይኣቱን እዩ። ንዓ፣ ንዓ ጨላይ ምስ በልካዮ፣ እብል፣ ክወግእ እዩ ዝደሊ። ንዓ፣ ንዓ ግደፍ ምስ በልካዮ፣ ሽዑ ዝለመደ ተሳሕለ እንተኾይኑ እንታይ ዝብል? ድንን ይብል። ስቐለለይ ለሚድዋ እዩ ሽዓ። ስቅ። ትሬን ዝኾነ ትኽ እዩ። ኣርዑቱ ጾሩ ይሽከም። ኣርዑት ናይ የሱስ ክርስቶስ ክንጸውር ድንን እንተዘይልና፣ ከም ጨላይ ፑ እንድሕር ኢልና፣ እ? ተዘይሓዝናያ እታ ኣርዑት፣ ኣምላኽ ድንን ኢሎም ኣርዑት ዝሽከሙ ይደሊ። ንሓቂ ሕራይ ዝብሉ ሰብ ይደሊ። ንዓኻ ክንእዘዝ ዝብሉ ሳረንደር ዝገብሩ ኢዶም። እግዚኣብሔር ሳረንደር ፈቱ እዩ ጎይታ። ሳረንደር። ምምራኽ፣ ክትማረኽ ንጎይታስ ብጣዕሚ እዩ። ተማረኹ ብኣይ እዩ ዝብል። I give my life to you ክንብሎ ደሊ። ርእሰይ፣ ህይወተይ፣ ኩሉ ንዓኻ። ባዕለይ ይገብሮ፣ ባዕለይ ይፈልጥ፣ ከም ዝኸውን፣ ከም ዝኸውን ንስኻ ትፈልጥ። ህይወተይ ኩሉ ንዓኻ ይህበካ ኣሎ። You gain። ከምኡ ብምግባርካ ጌን ትገብር፣ ትውስኽ፣ ትኸስብ እምበር ኣይትኸስርን ኢኻ። ንሱ ህይወትካ ምስ ገዝኦ ኣይትኸስር፣ ትኸስብ። መገድኻ የቕንዕ። ናብ ዓወት ገጹ ኣቢሉ ይመርሓካ እግዚኣብሔር። ኣሜን። ናብ በረኸት ኣቢሉ እዩ ዝመርሓካ። ሳረንደር ክንገብር እግዚኣብሔር ይደሊ። እዞም ሰባት እዚኣቶም ግና እቲ ሓቂ ምስ ተነግሮም፣ ነቲ ሓቂ ዓቕሎም ምስ ጸበቦም ዘይግዙራት፣ እዝንኹምን ልብኹምን ኣይተገዝረን፣ ክሳድኩም ተሪር እዩ። ንመንፈስ ቅዱስ ካብ ምጽራር ከዓ ሓደ መዓልቲ ዓዲ ውዒልኩም፣ ንስኻትኩም ከም ኣቦታትኩም ኢኹም፣ ቀተልቲ ነቢያት ኢኹም፣ ቀተልቲ እቶም ልኡኻት ኣምላኽ ኢኹም ምስ በሎም፣ ኣብ ጥቕሲ 54 ምስ በጻሕና ከምዚ ይብለና፣ እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀሙሉ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽን ደው ኢሉ ረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ ርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳእ ወረርዎ። ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎበዝ ኣንበሩ። እስጢፋኖስ ከኣ እናተማህለለን፣ "ጎይታይ የሱስ፣ መንፈሰይ ተቐበል" እናበለ ብዳርባ እምኒ ቀተልዎ። ተንበርኪኹ ኸኣ ብዓቢ ድምጺ፣ "ጎይታይ፣ እዚ ሓጢኣት እዚ ኣይተሓዘሎም" ኢሉ ጨደረ። እዚ ምስ በለ ኸኣ ዓረፈ ይብለና። ከም ናይ እስጢፋኖስ መስዋእቲ እግዚኣብሔር መቸም መወዳእታና ጉያና ብኸምኡ ይወዳእዮ። ኣሜን። ብኽብሪ ይወዳእዮ እግዚኣብሔር። ኣሜን። ብጣዕሚ ዘገርም እዩ። ካብዚ ዘንበብናዮ ክፍሊ ጅምር ኣቢልና ርእሲ ሂበኩም ክኸይድ እየ። ኣርባዕተ ነገራት ኮንትራስት ዝገብር ኣብዚ መወዳእታ ዝበሎ ተቓረንቲ ኮይኖም ክልተ ክልተ ነገራት ማዕረ ማዕረ ክኸዱ ከለዎ ንርኢ። ንሳቶም ጸሓፍዎም፣ ዳሕራይ ክንሪኦም ኢና። ማዕረ ማዕረ ኮይኖም ይኸዱ ኣብዚ ዘንበብናዮ። ሓደ ቀዳማይ ጽሑፎ ዘለኹም ክትጽሕፍዎ። ቀዳማይ ምልኣት ሕርቃን፣ ምልኣት ሕርቃን ወይ ከዓ ብንደት ምምላእ። እቲ ካልኣይ ምስኡ ዝኸይድ ብመንፈስ ቅዱስ ምምላእ እዩ። ክልተ ዓይነት ምምላእ። ክልተ ነገር ብሓንሳብ፣ ብሕርቃን ዝምልኡን ብመንፈስ ቅዱስ ዝምልኡን። ብምንታይ ትምላእ ኣገዳሲ እዩ፣ ክንዛረበሉ ኢና እዚ ኣጸቢቕና። ብሕርቃን ምምላእን ብመንፈስ ቅዱስ ምምላእን ንርኢ። እቲ ካልኣይ ከኣ መንፈሳዊ ዑረትን ግብ ዝበለ ዓይኒ ጸልመተ ዝዓወረ እተኸፍታ መንፈሳዊ ዓይንትን ከኣ ንርኢ። ሳልሳይ ሞትን ህይወትን ከዓ ንርኢ። ራብዓይ ከዓ ጽልእን ፍቕርን ከዓ ንርኢ። ክልተ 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 ንርኢ። ብኣወንታውን ብኣሉታውን ተገልጻ ኣብዛ ዘንበብናያ ካብ 54 ስጋዕ 60 ዘለዋ እዘን ክልተ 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 ነገራት ተቋሪነን ክኸዳ ከለዋ ንሪአን። ኣብዚ ቃል እዚ ከነንብብ ከለና እስጢፋኖስ ክመውት ከሎስ እናተማህለለ ልክዕ ናይ ጎይታ ዝገበረ ዶ መስል? ናይ የሱስ ጎይታናን መድሓኒናን የሱስ ክርስቶስ ከምኡ ዶ ኣይኮነን ኢሉ? ልክዕ ክመውት ከሎ፣ "ወኣቦይ ነፍሰይ ኣባኻ ኣማዕቁባ ኣለኹ፣ ነፍሰይ ተቐበል" ኢልዎ። እስጢፋኖስ ከ? "ጎይታ ኢየሱስ ነፍሰይ ናባኻ ተቐበላ።" እግዚኣብሔር ኣቦይ ኣይበለን እስጢፋኖስ። ንመን ኢሉ? ንጎይታ ኢሉ። የሱስ ክርስቶስ ንመን ኢሉ? ንኣቦ። እስጢፋኖስ ከ ንመን ኢሉ? ንጎይታ። ኣይገርምን? እቲ ዘገርም እንታይ እዩ ኣብዚ እንሪኦ? እግዚኣብሔር ኣቦን እግዚኣብሔር ወድን የሱስ ክርስቶስን ማዕረ ምዃኑ፣ የሱስ ክርስቶስ ኣምላኽ ምዃኑ ኣመስኪሩ ኣሎ። "ነፍሰይ ተቐበል ጎይታ" ክብል ከሎ ንዓኣቶም ኣናዊፅዎም እዩ ዘሎ። መቸም እቲ ዘረብኡ ኩሉ እናዊፅዎም ንየሱስ ክርስቶስ ኣምላኽ ገይርዎ። ተንበርኪኹ ከዓ ብዓቢ ድምፂ፣ "ጎይታ፣ እዚ ሓጢኣት እዚ ኣይተሓዘሎም" ኢሉ። ጎይታናን መድሓኒናን የሱስ ክርስቶስ እውን፣ "ኦ ጎይታ፣ ዝገብርዎ ኣይፈልጡን እዮም እሞ እንታይ በደሎም ኣይተሓዘሎም፣ በደሎም ኣይትቁፀረሎም።" ጎይታ የሱስ ጨዲሩ ዓው ኢሉ፣ ጨዲሩ ነፍሱ ወፀት ይብለና። እስጢፋኖስ ከዓ ዓው ኢሉ ከም ዝጨደረ ዓብዪ ድምፂ፣ "ጎይታይ፣ እዚ ሓጢኣት እዚ ኣይተሓዘሎም" ኢሉ እናጨደረ ምስ ኣበለ፣ እዚ ምስ በለ እውን ብኡ ንብኡ ጎይታ ከም ተቐበሎ ንሰማይ ከም ዝኸደ እስጢፋኖስ ንርኢ ማለት እዩ። ክብሪ ንኣምላኽ ይኹን። ኣሜን። ስለዚ ካብዚ እንሪኦ እዚ ክልቲኡ፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ ኢለ ዝሃብኩኹም ክልቲኦም ነገራት፣ ክልተ ክልተ ነገራት፣ ክልተ መጻርርቲ፣ ኣብ ዝመጽእ ዘሎ በብሓደ ጌርና ክንሪኦም ኢና። ክብሪ ንኣምላኽ ይኹን።